ሓደ ግዜ ገለገለ ሰባት ሓደ ትሑታት ተሓሳስባ ዝኾነ ኣለና ዝኻ እንታይ እዩ ገንዘብ እንድሕር ሃልዩኒሲ ከቢረ ክነብር እየ ገንዘብ እንድሕር ሃልዩኒ ንኣብነት ደቂ ተባዕትዮ እንታይ ትብሉ ትርኢ ኢኻ ንዓይ ትመስለኒ ጓል ተንሰይቲ ኣምፅያሲ ኣነ ብገንዘበይ እሳ ከዓ ብጉልበታስ ክነብር ንኽእል ኢና ነዚ እንተዘየ ኣኽቢራ ከዓ ጓል ተኸደት ጓል ትመፅእ ገለገለ ደቂ ኣንስትዮ ከዓኒ ነብሰይ ክኢለ እየ ዋላ ፀገም ዘሎ ኣይኮነን ፋይናንሻሊ በቃ ብገንዘብሲ ነብሰይ ስለ ዝኽኣልኩ ንዓይ ዝመስል ወዲ ኣምፅየ እንተኸበ ኣኽቢሩኒ ተኸይዱ ፅቡቕ እንተዘይኮይኑ ከዓኒ ምስ ገንዘበይ ስለ ዘለኹሲ ወዲ ተኸደ ወዲ መፅእ ዝብል ጉጉይ ዝኾነ ኣረዳድኣ ወይ እውን ኣረኣያ ኣለና ገለገለ ሰባት ኩላህና እኳ ዋላ እንተዘይኮነ ስለዚ ክብረት ብገንዘብ ኣይመፅን ክብረት ብምሃብ ክብረት ብትሕትና እምበር ብገንዘብ ኣይመፅን እዩ ስለዚ ይሕዋተይ ብሓይሊ ገንዘብ ንኹሉ ክንገዝኦ ኢልና ንሓስብ ዘለና እዚ ናይ ውዱቓት ኣተሓሳስባ እሞ ክብረት ንቐድም ክብረት ከዓ ክብረት ብምሃብ እያ ትመፅእ ሰላም